ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ ሎሚ ዕለት 30 ታሕሳስ 2017 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና ከምቲ ልሙድ ቀዳም ቀዳም ኣብ ኤፍ ኤም 88 ሜጋሃርትዝ ዝርከብ ኮይኑ፣ ብክልቲኦም ዕላዋን ቋንቋታትና ትግርኛን ዓረብን ዝፍኖ መደብና እንሆ ንጅምር። ክቡራን ተኸታተልቲ መደብና እምበኣረይ፣ ሎሚ ከምቲ ንሪኦን ንሰምዖን ንከታተሎን ዘለና ኣብ ገምገም ሓድሽ ዓመት ሓደ መዓልቲ ተሪፍና እዩ ዘሎ። ስለዚ ናይዚ ሙሉእ ዓመት ምሳና ተኸታተልኩም ብልቢ እናመስገና፣ ንሓድሽ ዓመት ከ ብኸመይ ንቕበላ ብዝቕጽል መደብና ከነዕግበኩም ክንፍትን ኢና። ብምቕጻል ክቡራን ተኸታተልቲ መደብና፣ ከምዚ ንሪኦ ዘለና መደብና ብምሉኡ ናይ ቋንቋ ትግርኛ ክኸውን እዩ ናይ ሓደ ሰዓት። ምኽንያቱ ብሕማም ምኽንያት ቴክኒሻንን ኣብ ብጾትና ስለ ናይ ገለ ናይ ሕማም ስለ ዝተጋጠመ ማለት እዩ። ግን ፍሉይ ዘብሎ ናይ ሎም መዓልቲ ፈነዋና ኸዓ ምስ ናይ ሎም መደባትና ንምልላይ ቀዳማይ ከምቲ ልሙድ ሰሙናዊ ዜና ክህልወና እዩ። ከምኡ ኸዓ ኣገዳሲ ኣርእስቲ ናይ ሰልፊ ዲሞክራሲ ህዝቢ ኤርትራ ዓመት ንዓመት የብቅዓና ዝብል ክኸውን እዩ። ቅድሚኡ ግን ከምቲ ኣብ ፌስቡክ ለጢፍናዮ ዝቐነና ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ኸዓ፣ ንህልው ኩነታት ሃገርናን ህዝብናን ዘተኮረ ገለ መልስታት ንህዝቢ ክህብ ሓተታ ክህልወና ከም ምዃኑ ነበስረኩም። እዚ ፈነዋ እዚ ናይ መወዳእታ ናይ 2017 ስለ ዝኾነ፣ ክቡራን ተኸታተልቲ መደብና፣ ቀጥታ ምሳና ክትሳተፉ እናዓደምና፣ ድሕሪ ምውዳእ መደቡ ኸማን ብምሉኡ ትሕዝትኡ ኣብ ዩቱብ ቀሪጽና ኣብ ሓርነት.org ወይ ከዓኒ ድምፂ ሓርነት ጂሜይል ክትርእይዎ ትኽእሉ ኢኹም። ስለዚ ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክኣቱ እየ። ናይ ሎም መደብ ዘቕርበልኩም ፀሃይ ቀለታ ባይረ ገብረወልድን ኢና። ሰናይ ምክትታል። ደጊምና ርሑስ በዓል ሓድሽ ዓመት ክኸውን ተስፋ ንገብር። ሰናይ ምክትታል እናበልና ኣብቲ ኣርእስቲ ዜና ክንኣቱ ኢና። እቕሬታ ክቡራን ተኸታተልቲ መደብና፣ ኣርእስተ ዜና ናይ ዕለት 30 ታሕሳስ 2017 ዓመተ ምህረት ፈረንጂ። ሰናይ ምንዮት ናይ ሓድሽ ዓመት፣ ዓመተ 2018 ካብ ምምሕዳር ሬድዮ ድምፂ ሓርነት ሃገረ ሽወደን። ኣገዳሲ፣ ንመጀመርታ ኣብ ኣፍሪቃ ፕሬዚደንታዊ ምርጫ ናይ ላይቤርያ ብዲሞክራሲያዊ ኣገባብ ድሕሪ 71 ዓመታት ጆርጅ ወያ ተጻዋታይ ኩዕሶ ሃገረ ኢጣልያ ብሉጽ ዝነበረ ፕሬዚደንት ተመሪጹ። የመን። ኣብ የመን ሕሱም ኩነታት ዝርከቡ ኤርትራውያን ስደተኛታት ረድኤት ይጠልቡ ከም ዘለዉ ተገሊጹ። ኣብ ሊብያ ዝነበሩ 162 ስደተኛ ብዝተፈላለዩ ሃገራት ናይ ዝተፈላለዩ ሃገራት ናብ ኢጣልያ ግዒዞም። እንደገና እውን ኣብዚ ሰሙን እዚ ጥራሕ ድሮ ሓድሽ ዓመት 400፣ ድሕሪኡ ከዓ 300 ናይ ሓይሊ ባሕሪ ናይ ሃገረ ጣልያን ሓለውቲ ዶብ ኣድሒኖም። እስራኤል ብወግዒ ፖለቲካ ዕቑባ ዝሓተቱ ዘለዉ ስደተኛታት ንኽወፁ 30 መዓልቲ ጥራሕ መጠንቀቕታ ሂባ። ይቕሬታ፣ 3 ወርሒ ማለት 90 መዓልትታት ንኽወፁ ተጠንቀቕ። ብደረጃ ዓለም 326 ጋዜጠኛታት ተኣሲሮም ከም ዘለዉ ተሓቢሩ። ብምኽንያት ልደት ኣቢሎም ደገፍቲ ናይ ህግደፍ ልዕሊ 350 ዝኾኑ ኤርትራውያን ኣብ ሆላንድ ነንሕድሕዶም ዝፈጠርዎ ዕግርግር ብሓይሊ ተኹሲ ናይ ፖሊስ ደው ኣቢሎም ሰጒጎሞም። ከምቲ ኣብ ዝሓለፈ ዝሓበርናዮ ኤርትራ ማለት እዩ፣ ብጉዳይ ናቕፋን ናይ ወፃኢ ባጤራን ዝተዓሸጋ ትካላት ልዕሊ 1000 በፂሐን። ሕጂ እውን እንተኾነ ኣብ ኣስመራ ኣብ ትሕቲ ሃይማኖታዊ ትካላት ክመሓደራ ዝጸንሓ ኣብያተ ቤት ትምህርትን ሕክምና ከይተረፈ እውን ሕጂ ናይ መንግስቲ ክኾና ምህጋር ይቕጽል ከም ዘሎ ዝብሉ ክኾኑ እዮም። ናይ ሰናይ ምንዮት ሓድሽ ዓመት፣ ዓመተ 2018። ክቡራን ተኸታተልቲ መደብና፣ ሰናይ ምንዮት ናይ ሓድሽ ዓመት 2018፣ ዓመተ 2017 ክጭረሽ ሓደ መዓልቲ ተሪፋታ። ንዓመተ 2018 ብሰላም ክትመጸና፣ ዓመተ ጥዕና፣ ዓመተ ስኒት፣ ዓመተ ሓርነት ክትኮነልና ኸኣ ንኹሉ ህዝቢ፣ ብፍላይ ከኣ ንውጹዕ ህዝቢ ኤርትራ ካብዚ ጨካን ስርዓት ህግደፍ ከገላግሎ እተገላግሎ ዓመት ክትኮነልና ደጊምና ደጋጊምና ሰናይ ምንዮትናን ጸሎትናን ንሕብር። ርሑስ በዓል ሓድሽ ዓመት 2018 ብኣቐድሞ ማለት እዩ። ዓመተ ጥዕና፣ ዓመተ ሰላም፣ ዓመተ ሓርነት ይግበረልና። ምምሕዳር ድምፂ ሓርነት ካብ ሃገረ ሽወደን። ክቡራን ተኸታተልቲ፣ ርሑስ ዓመት ይግበረልና። ዓመተ ጥዕና፣ ዓመተ ፍቕሪ፣ ዓመተ ሓርነት ይግበረልና። ኣብ ዜናና ክንኣቱ፣ ኣብ ሃገረ ላይቤርያ ዝተኻየደ መሪሕነታዊ ማለት ፕሬዚደንታዊ ምርጫ ብሓቂ ብዘደንቕ ክሳብ ንሕቡራት መንግስታት፣ ባይቶ ሕቡራት መንግስታት ከማን ከም ዝነኣዶ ተፈሊጡ። ላይቤርያ ዘቓንዓቶ ምርጫ ኮኸብ ተጻዋታይ ኩዕሶ እግሪ ዝነበረ ጆርጅ ዌያ ዝተዓወተሉ ፕሬዚደንታዊ ምርጫ ብውድብ ሕቡራት ሃገራት ልዑል ናእዳ ከም ዘፋነወ እውን ተፈሊጡ። ድምፆም ካብ ዝሃቡ ላይቤርያውያን ነቲ 61.5 ሚእታዊት ዝደገፍዎ ጆርጅ ዌያ ከም ዝገልጾ፣ ብፍትውነትን ግሉጽነትን ውድብ ሕቡራት ሃገራት ተቐባልነት ክረክብ ካብ ዝገበርዎ ኣገደስቲ ነጥብታት እዮም። ተዓዘብቲ ኣብ ኩሉ ዝነበሩ ንዝሃብዎ ምስክርነትን ግሉጽነት ከኣ ናይ ብሓቂ ምርጫኡ ልዑልን እሩምን ከም ዝነበረ ይብሉ። ላይቤርያ ብዲሞክራሲያዊ ኣገባብ እትዕወተሉ ዘላ ድሕሪ 71 ዓመት ኣቢሉ ይኸውን ይብሉ ተዓዘብቲ። ንተጻዋታይ ንኡድ ኮኸብ ጆርጅ ዌያ ናይ ሚላን ሃገር ኢጣልያ ብዘደንቕ ክእለቱ ንዓለም እውን ወርቂ ኩዕሾን ወርቂ እግሪ ኩዕሶን ዝወሰደ እዩ። እንቋዕ መጎሰካ ንብል። ኣብ ሃገርና ኸኣ ከምኡ ህዝቢ ብነጻ ኮይኑ ደጥምጸሉ ተስፋ ንገብር። 2018 ንልምነኪ ኣለና። የመን። ኣብ የመን ዝርከቡ ኤርትራውያንን ስደተኛታት ረድኤት ይጠልቡ ከም ዘለዉ ተገሊጹ። ብኹንያት ሓድሕድ እትሕመስ ዘላ የመን ዝርከቡ ስደተኛታት ዜጋታቶም ካብ ግዜ ናብ ግዜ እናጸንከረ ይኸይድ ከም ዘሎ ዝፍለጥ ኮይኑ፣ ኣብ ዝተፈላለዩ ግዱሳት ኤርትራውያን ዝሕበር ዘሎ ጸውዒት BBC ብትግርኛ ዝዘርግሖ ሓበሬታ ገሊጹ። ኣብ መንጎ መንግስቲን እታ ሃገር ዝተቃዋሚኡ ጉጅለን ብሰንኪ ዘካይዶ ዘሎ ውግእ ሕድሕድ ኣብ ሃገሩ ዝርከቡ ስደተኛታት ይጉድኡ ከም ዘለዉ ንዝገለጸ ን17 ዓመት ኣብ የመን ዝተቐመጠ ሓደ ኤርትራዊ ሑቲ መውፅእን መእተውን መንገዲ ስለ ዝዓጸዎ እቶም ስደተኛታት ኣብ መንጎ ይጠፍኡ ኣለዉ ክብል ሓቢሩ። ብሰንኪ ኩናት ሕድሕድ ምዝጋብ ሓደስ ስደተኛ ካብ ዝቋረጽ 2 ዓመት ኣቋሪጹ ስለ ዘሎ፣ እቶም ስደተኛታት መለለይ ወረቐት ካብ ስኢኖም ተወሳኺ እቶም ቀዲሞም ሒዞሞም ዝጸንሑ እውን ክሕድሱ ሒዞምዎ ገሊኦም ሒዞም ዝጸንሑ ማለት እዩ፣ ወረቐት ከማን ክሕድሱ ከም ዘይክእሉ ተጠቒሱ። ወሲኹ ንሱ እቶም ስደተኛታት ብመንገዲ ገንዘብ ምሕዳግ፣ ምእሳር፣ ስድሮኦም ገንዘብ ዝልእኽሉ ካብ ምግዳድ ተዋፊሮም ከም ዘለዉ ከዓ እቲ ልሙድ ተርእዮ ኮይኑ ከም ዘሎ ገሊጹ። ብሰንኪ እዚ ዝተነሃሃረ ዝኸይድ ዘሎ ኩናት ሕድሕድ ድማ ውትድርና ክጽንበሩ ይግደዱ ከም ዘለዉ ክሳብ እውን ይፍለጥ። እዞም ኤርትራውያን ኢትዮጵያውያን ስደተኛታት ጉዳዮም ናብ ጨንፈር ላዕለዋይ ኮሚሽን ስደተኛ ውድብ ሕቡራት ሃገራት ተቐሪቡ ተሰሚዑ ክረኽቡ ሰማዒ ክረኽብሉ ከም ዘይከኣሉ ቢቢሲ ብቋንቋ ትግርኛ ገሊጹ። ሊብያ። ኣብ ሊብያ ዝነበሩ 162 ስደተኛ ናብ ዝተፈላለያ ሃገራት ናብ ኢጣልያ ግዒዞም። ብዕለት 24 ደሰምበር ኣብ ሊብያ ዝነበሩ ኤርትራውያን ዝርከብዎም 162 ስደተኛ ብቐጥታ ነፋሪት ናብ ኢጣልያ ከም ዝጓዓዙ ተጸዋዒ ስደተኛ ሕቡራት ሃገራት ገሊጹ። ኣብዚ ናይ ምጉዓዝ መስርሕ ኣብ ዝተዋፈሩ ሰበ ስልጣን ጋዜጣ ዝሃቦ መግለጺ፣ እቶም ስደተኛታት ኣብ ሊብያ ዝነበሩሉ እዋን ኣብ ማሕዩር ኣብ ሕማቕ ኩነታት ከም ዝነበሩ ድሕሪ ምግላጽ፣ ገለ ካብኣቶም ህጹጽ ረድኤት ሕክምና ከም ዘድልዮ እውን ተፈሊጡ። ኣብ ሊብያ ኣብ ልዕሊ ዝርከቡ ስደተኛታት ሃገራት ዝወርድ ዘሎ ግፍዒ ሰበ ስልጣን ኢጣልያ ምስ ሊብያ ድሕሪ ዝገበርዎ ምይይጥ ዝብል ክሲ ኣብ ልዕሊ ኢጣልያ ብወግዒ ክስማዕ ድሕሪ ምቕናዩ ናብ ኢጣልያ ብወግዒ ኢጣልያ ትኽሰስ ስለ ዝነበረት ብወግዒ ክስማዕ ድሕሪ ምቕናዩ እያ ኢጣልያ ነዞም 162 ስደተኛታት ክትወስድ ብወግዒ ተቐቢላቶም ዘላ። ቀጺሉ ኣብ ሰሙን ድሮ ናይቲ ሓድሽ ዓመት ሓለውቲ ዶብ መራኽብ ሓይሊ ኢጣልያ ኣብ ሰለስተ ዓበይቲ ናይ ጎማ ጃልባ ዝጓዓዙ ዝነበሩ ስደተኛታት 400 ከም ዘድሓንዎም ገሊጾም። ቀጺሉ እውን ድሕሪኡ ብልክዕ ከምኦም ዝኣመሰላ ናይ ጎማ ጃልባታት እውን 300 ስደተኛ ከም ዘድሓኑ ማዕከናት ኢጣልያ ገሊጸን። እዚ ተረኽቦ እዚ ናይዞም 700 ምድሓን ከኣ ፕሬሲደንት ናይ ሃገረ ኢጣልያ፣ "እዚ ሃገርና ትገብሮ ዘላ ናይ ርህራሄ ሰብኣዊ መሰላት ከኹርዓና እዩ" ክብል ኣሞጊሱ። ከምኡ እውን ጳጳስ ናይ ካቶሊካዊ ቤት ጽሕፈት እውን ምስጋንኡን ጌና ክቕጽሎ ከም ዘለዎ መንግስቲ ከኣ ኣማሕጺኑ። እስራኤል ብወግዒ ሕቶ ፖለቲካ ዕቑባ ዘየቕረቡ ስደተኛታት ኣብ ውሽጢ 90 መዓልታት ክወጹ ኣጠንቂቑ። መንግስቲ እስራኤል እቲ ኣብ ሃገራ ዝርከብ ስደተኛታት ኣብ ውሽጢ 90 መዓልቲ ንኸተውፅኦም ትዳሎ ከም ዘላ ማዕከነ ዜና ናይቲ ሃገር ሃረጽ ዝበሃል ሓቢሩ። እቲ ማዕከን ዜና ብቀዳማይ ሚኒስተር ቢንያሚን ኔታንያሁን ዝተኣዘዘን ሚኒስተር ውሽጣዊ ጉዳይ ኣየርን ደሪን ሚኒስተር ህዝባዊ ድሕነት ጊላድን ኤርዶን ዝተዋህበ መምርሒ እዩ ዝብል ኣብ ዘቕረቦ ሓበሬታ፣ እቶም ኣብዚ 90 መዓልታት ኣብ እስራኤል ዘይወፁ ስደተኛታት ዝተወሰነ እዋን ኣብ ጽኑዕ ቤት ማእሰርቲ ክዳጎኑ ምዃኖም ከኣ የጠንቅቕ። ነቶም ስደተኛታት ኣብ 90 መዓልታት ንምስጓግ ሚኒስተር ውሽጣዊ ጉዳይ ብምድላው ወፂኡ ዘሎ እንከሎ፣ ሚኒስተር ሃብትን ሃገርን ህዝባዊ ድሕነትን ብጉዳይ ባጀት ክሰማማዓሉ ስለ ዘይከኣሉ፣ ካቢነ ሚኒስተር ድምፆም ዝህብሉ ናይ ምስጓግ ዘመተ ንኻልእ እዋን ከም ዝተሰጋገረ ከኣ ይግለጽ። ኣብ እቲ መንግስቲ እስራኤል ተዳለዎ ዘሎ ኣሽሓት ስደተኛታት ናይ ምስጓግ መስርሕ ናይ ማእሰርቲ ውሳኔ ነቶም ኣቐዲሞም ሕቶ ፖለቲካ ዕቑባ ኣቕሪቦምሞ ግና ክሳብ እዚ እዋን እዚ ምላሽ ዘይተዋህቦም ንግዚኡ ከም ዘይምልከቶም ከኣ ሓቢሩ። ኣብዚ እስራኤል እዚ እዋን እዚ 27,000 ስደተኛታት እንኳ እንተሃለዉ፣ ካብዚኣቶም ኣስታት 6,000 ጥራሕ እዮም ሕጋዊ መልክዕ ሕቶ ፖለቲካ ዕቑባ ዘቕረቡ። ስለዚ እቶም 21,000 ጌና ከቕርቡ ኣይከኣሉን ማለት እዩ። ኣብ እስራኤል ዝተወልዱ መብዛሕትኦም ዜጋታት ኤርትራ ዝርከቦም ኣስታት 5,000 ቆልዑ ወለዶም፣ ከምኡ ድማ ልዕሊ 60 ዓመት ዝዕድሚኦም ሽማግለታት ከቢድ ናይ ጥዕና ጸገም ዘለዎም ስደተኛታት እዚ ሓድሽ መጠንቀቕታ እዚ ንግዚኡ ኣይክጸልዎምን እዩ ይብል። እስራኤል መብዛሕትኦም ዜጋታት ኤርትራ ዝኾኑ ልዕሊ 20,000 ስደተኛታት ናብ ሩዋንዳ፣ ኡጋንዳ ንምስጓጎም ምስዘን ሃገራት ኣብ ገንዘባዊ ሓገዝ ዝተመርኮሰ ስምምዕ ተካይድ ከም ዘላ ኸኣ ኣቐዲምና ገሊጽናዮ ነርና ኢና ይብሉ። ብደረጃ ዓለም 326 ጋዜጠኛታት ተኣሲሮም ከም ዘለዉ ተሓቢሩ። ኣብዛ ትዛዘም ዘላ ዓመት 2017 ብደረጃ ዓለም 326 ጋዜጠኛታት ተኣሲሮም ከም ዘለዉ ፓሪስ ዝመደበሩ ኣህጉራዊ ትካል ጋዜጠኛታት ብዘካየዶ RSF ሓቢሩ። እዚ ትካል እዚ ኣብ ዘውፅኦ መግለጺ ኣብዚ ዓመት እዚ ልዕሊ 65 ጋዜጠኛታት ክቕተሉ እንከለዉ፣ 54 ከኣ ጅሆ ከም ዝተታሕዙ ከኣ የመልክት። ኣብ ኒውዮርክ ዝመደበሩ ኮሚቴ ምጥባቕ ጋዜጠኛታት CPJ ኣቐዲሙ ኣብ ዘርግሖ ተመሳሳሊ መግለጺ ድማ ኤርትራን ግብጽን ኣብ ኣፍሪቃ ጋዜጠኛታት ምእሳር ቀዳማይ ቦታ ሒዘን ከም ዘለዋ ከኣ ሓቢሩ። መንግስቲ ኤርትራ ካብ 2001 ዓመተ ምህረት ኣትሒዙ ዝኣሰሮም ብውሕዱ 20 ጋዜጠኛታት ደሃዮም ክጠፍኡ እንከለዉ፣ ግብፂ ብወገና እውን ዝቐየደቶም 15 ጋዜጠኛታት ከም ዘለዉ እቲ ጸብጻብ የመልክት። ብመሰረት መግለጺ GPC ኣብ ዓለም እዛ ዓመተ 2017 73 ጋዜጠኛታት ብምእሳር ቀዳማይ ቦታ ሒዛ ዘላ ቱርኪ እያ። ንቱርኪ ስዒበን ቻይና፣ ኤርትራ፣ ግብፂ፣ ኣይቨሪ፣ ኣርባዛጃን፣ ቬትናም ጋዜጠኛ ብምእሳር ኣብ ሻዱሻይ ደረጃ ሒዘን ከኣ ኣለዋ። ኤርትራ ዝሓለፈ 8 ዓመታት ብነጻ ፕረስ ደረጃ ዓለም ድሕሪ ተሰሪዓ ከም ትርከብ ሰነዳት ኣህጉራዊ ትካላት ይሕብሩ። ኤርትራ ብምኽንያት ልደት፣ ቅሬታ፣ እዚ ሆላንድ ባ ኔዘርላንድ ማለት እዩ። ምኽንያት ልደት በዓል ክገብሩ 350 ኤርትራውያን ነበርቲ ሆላንድ ንሕድሕዶም ዝፈጠርዎ ባእስን ዕግርግን ብሓይሊ ፖሊስ ተኣሲሮም። ብምኽንያት ልደት ፈረንጂ ሓደ ለይታዊ ትልሂት ዝተኣከቡ 350 ኤርትራውያን ነበርቲ ሆላንድ ዝፈጠርዎ ባእስን ዕግርግን ዝረኽቦ ኣዳራሽ ብሓይሊ ፖሊስ ከም ዝተሰጉ መርበባት ሓበሬታ እታ ሃገር ሓቢረን። እዞም ኣብ ዛንዳም ዝተባህለ ቦታ ዝተላዕለ ናዕቢ ዕግርግር ኣኽበርቲ ጸጥታ ናይቲ ኣዳራሽ ክሃድእ ስለ ዘይከኣለ ኣካየድቲ ስራሕ ሓገዝ ፖሊስ መርበባት ከም ዝሓተቱ ኣብቲ ቦታ ዝተረኽቡ ዓሰርተታት ፖሊስ ጠያይት ክትኩሱ ምዃኖም ብምፍርሖም ነቶም ኤርትራውያን ከም ዝበተንዎም ሓቢረን። ኣብቲ ናይ መስተ ጠራሙዝን መናብርን ዝተኻየደ ባእሲ ዕግርግር ሰራሕተኛ እቲ ኣዳራሽ ዝርከቦም ሰባት መጉዳእቲ ከም ዝወረዶም ሓደ ኣባል ፖሊስ ሓቢሩ። ብኣኽላባት ዝተሰነዩ ፖሊስ ነቶም ተጓጃጂሎም ባእሱ ዝነበሩ ኤርትራውያን ክበታትንዎ እንከለዉ ፍሉይ ረድኤት ናይ ፖሊስ ሄሊኮፕተር ከም ዝተዋፈረት እውን ተፈሊጡ። ፖሊስ ሆላንድ ነቲ ኣብ ምህጉርጓር ወሳኒ ተራ ነይርዎም ዝበልዎም ሰለስተ ኤርትራውያን ቀይዲ ኣትዮም ሓደ ካብኦም ካብ ሃገረ ጀርመን ዝመጽእ ከም ምዃኑ ተፈሊጡ። ኣብ ወጻኢ ሃገራት ብፍላይ ድማ ኤውሮጳ ዝርከቡ ኤርትራውያን ለይታዊ ትልሂት መዘናግዒ ማእከል ጉጅለ ክበኣሱ ምርኣይ ዝውቱር እናኾነ ይመጽእ ኣሎ። እዚ ተደጋጊሙ ዝመጽእ ዘሎ ሕማቕ ተርእዮ ንኽብሪ ኤርትራዊ ባህልን ከደውንን ዕላማ ስደት ኤርትራውያን ከደናግር ከም ዝኽእል ከኣ የስግእ። ካብዚ ምብጋስ ከምቲ ብዝሓለፈ ሰሙን ዝበልናዮ እቲ መንግስቲ ሆላንድ ንኤምባሲ ህግደፍ ክዓጽው እዩ ዝብል እውን እዚ ርጉጽ ጭቡጥ መረጋገጺ ምኽንያት እዩ ክብሉ ተዓዘብቲ ይገልጹ። ምኽንያቱ እቲ በዓል ዝተኻየደ እውን ብናይ ህግደፍ ከም ምዃኑ ይውረ ኣሎ። ኤርትራ ብጉዳይ ናቕፋን ናይ ወጻኢ ባጤራን ዝተዓሸጋ ትካላት ኣብ ሃገርና ልዕሊ 1000 በጺሐን። ምንጭታት ሬድዮ ኤሬና ከም ዝሓበርዎ ብጉዳይ ናይ ወጻኢን ሸርፊ ባጤራን ዝተታሕዘ ኣብ መላእ ኤርትራ በብእዋኑ ዝተዓሸጋ ናይ ብሕቲ ትካላት ልዕሊ 1000 በጺሐን ይብል። እቲ ሬድዮ እንደገና ኣብ ፈለማ ኣብ ኣስመራ 300 ትካላት ተዓሺገን እኳ እንተነዋ ድሕሪኡ ድማ 78 ካልኦት ከም ተወስኾም ኣፍሊጦም። እዚ ናይ ምዕሻግ ስጉምቲ ኣብ ካልኦት ከተማታት ኤርትራ እውን ብሰፊሑ ይቕጽል ከም ዘሎ ዝሓበሩ እቶም ምንጭታት እተን ትካላት ብዛዕባ እቲ ዝህብኦ ናቕፋ መብርሂ ክህባ ጉዳየን ከጻርያ ናብ 8 ኣዋርሕ ግዜ ተዋሂብወን ከም ዘሎ ከዓ ተጠቒሶም። እዚ ኣብ ታሕቲ ተታሒዘን ዘለዋ ትካላት ዝሰርሑ ዝነበሩ ኣሽሓት ኤርትራ ኣብዚ እዋን እዚ ብዘይ ስራሕ ተሪፎም ከም ዘሉ ምክትታል ድማ መንግስቲ ኤርትራ ንድኻታት ብዝያዳ ጉዳይ ይገብሮም ከም ዘሎ ከዓ መዓልታዊ ንጹር ናይ ጎደና ምስጢር ኮይኑ ኣሎ። መነባብሮ ህዝቢ ካብ ግዜ ናብ ግዜ እናተሓተ ዝመፀሉ ደረጃ እውን ዝመፅእ ዘሎ እዋን መንግስቲ ኤርትራ ባጤራ ናይ ናቕፋ ናይ ምቁፅፃር ናይ ቁጠባ ሳይንሳዊ ውሕሉል ኣገባብ ክንዲ ዝኽተል ትካላት ብኣልማና ብጎነፅ በዓ ክዓፁ ወሲኑ ኣብ ልዕሊ ህዝቢ ተገዳስነት ከም ዘይብሉ ዘብርህ እዩ። እቲ ቀንዲ ምኽንያት ዘዕፅዎ ዘሎ ምኽንያት ከዓ እንታይ ይብል? ቀዳማይ ዝሸጥኩሞ ዘእተኹሞ ገንዘብን ናብ ባንኪ ይኣቱ የለን። ገንዘብኩም ንወፃኢ ተመሓላልፉ ኣለኹም። ገንዘብኩም ብናይ ወፃኢ ሸርፊ ቀይርኩም ኣብ ገዛኹም ተቐምጡ ኣለኹም ዝብል ናይ ዓቕሊ ፅበት ናብ ባንክታት ምቁፅፃር ኣንፀርፂሩ ኣትሪሩ ሒዝዎ ከም ዘሎ ይብል። ህዝቢ ብገዛ ርእሱ ብገዛ ብገንዘቡ ኣብ ሽግር ወዲቑ ከም ዘሎን ኣብ ዘጓንፎ ዘሎ መዓልታዊ ህይወቱ ናይ መርዓን ናይ ሓዘን ተኽርቦታት ብዛ ገዛእ ገንዘቡ ከም ድልየቱ ከውፅእ ከም ዘይክእልካ እንደገና ብተደጋጋሚ ክንገልጽ ጸኒሕና፣ ሕጂ እውን ኣብኡ ኣትዩ ከም ዘሎ ይፍለጥ። ናይ መወዳእታ ዜና። ኣብ ትሕቲ ሃይማኖታዊ ትካላት ክመሓደራ ዝጸንሓ ኣብያተ ትምህርትን ሕጂ እውን ሕክምና መንግስቲ ክህግረን ጸቕጥታት ይቕጽል ኣሎ። ሬድዮታት ድምፂ ንሬድዮ ኤረና ከም ዝሓበረቶ ናይ ዕለት 27 ኣብ ትሕቲ ሃይማኖታዊ ትካላት ክመሓደራ ዝጸንሓ ኣብያተ ትምህርትን ሕክምናን ንምህጋረን መንግስቲ ጸቕጥታት ይገብር ከም ዘሎ ምንጭታት ሬድዮ ኤረና ሓቢሮም። ድሕሪ እቲ ተምሃሮ ወለዲ እንድያ ኣልእስላሚያ ዘካይድዎ ታሪኻዊ ተቃውሞ ኣብ ቤት ትምህርቲ ምዕጻው እኳ እንተደሓነት፣ መንግስቲ ምህጋራ ገና ዝተፈላለየ መስርሕ ይኽተል ከም ዘሎ ኸዓ ይፍለጥ። እንዳ ማርያም ዛጊት እኳ እንተ ዘይተዓጽወት፣ ብውሽጢ ውሽጢ ናብ መንግስቲ ምስጋራ ይስራሕ ከም ዘሎ ይሕበር። ኣብ ትሕቲ ካቶሊካዊ ቤተ ክርስቲያን ጸንሐት ቤት ትምህርቲ ካቴድራል እውን ተመሳሰል ዕጫ በጺሕዋ ከም ዘሎ፣ ኣብ ፈለማ ናይዚ ናይ ምህጋር መስርሕ ተቃውሞ ኣባላታ ተኣሲሮም ምንባሮም ተቓሊሑ እዩ። እቲ መንግስቲ ብዘይካ ቀዲሙ ክህግሮን ዝውስኖ ዘሎ ዲያ ኣልእስላሚያ፣ እንዳ መድሃኒ ኣለም፣ ካቴድራል እንዳ ማርያም ዝኣመሰለ ኣብ ፈለምኡ ኣብ ትሕቲ ሃይማኖታዊ ትካላት ክመሓደር ዝጸንሐ ኣብያተ ትምህርቲ ጥራሕ ዘይኮነ፣ ኣብ ድግሳ፣ መጎሎ፣ ምሳራ፣ ራሓን ዝርከብ ብደናግል ዝተነበረ ኣብያተ ሕክምናት ንመንግስቲ ክርከብ ትእዛዝ ከም ዘመሓላልፉ ከም ዘሎ ኸዓ እቶም ምንጭታት ደጊሞም ሓቢሮም። ክቡራን ተኸታተልቲ መደብና እምበኣረይ ናይ ሎሚ ናይ እዚ ዜናና ኣብዚ ንድም ካብ ዝቐጺልና ምዛ ትኽተል ናይ ሓድሽ ዓመት ደርፊ ጌርና ድሕሪኡ ኸዓ ምስ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ከነረኽባኩም ክንፍትን ኢና። ሓድሽ ዓመት ኣብቂዕና ኸየጉደለ ጥዕናና ኣኻኺቡ ንኹልና ሓድሽ ዓመት ኣብቂዕና ሰየስና ሰየስና እንቋዕ ኣብዚ ኣብቅዓና ሰየስና ሰየስና እንቋዕ ኣብዚ ኣብቅዓና ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ሰላም ዓመት ይኹነልና። መርሓባ መንግስ፣ ኣቲኹም ዶ? እወ፣ በል እተው ሓደ ቦታ በል ሕጂ ከእትወካ። ክትዓጽዋ ዋላ ከእትወካ? ኦኬ። ነይ፣ ኣነ ክድውለልካ፣ ንስኻ ዳ እንታይ ትወስድ? 5 ደቂቕ ገለ? 5 ደቂቕ? ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ርሑስ ዓመት ይግበረልና። ሓድሽ ዓመት ሓድሽ መንፈስ ሰዓዓሙ ኩሎም ብሓጎስ ተሓጉሾም ኩሎም ክስሕቁ ተተኳሲ ክባርኹ ረኣኽዎ ሰዓዓሙ ንኣዋርሕ ተቐያየሙ ረኣኽዎ ሰዓዓሙ ንነዊሕ ግዜ ተቐያየሙ። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ፍቕሪ ሰላም ትምኒት ኩልና ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና ስኒት ሰላም ከባቢና ርሑስ ዓመት ይኹነልና። ራህዋ ሓጎስ ኣብ ገዛና ሰላም ስኒት ኣብ ዞባና ኣሳልጦ ኣብ ስራሕና ናይ ምዕባለ ብልጽግና ይግበረልና ይግበረልና። ይግበረልና፣ ሓድሽ ዓመት ንረብሓና። ይግበረልና፣ ይግበረልና፣ ሓድሽ ዓመት ንረብሓና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩሉና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ከባቢና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ኣብ ከባቢና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ርሑስ ዓመት ይግበረልና። ሰላም ዓመት ይኹነልና። ንኹልና፣ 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 ራህዋ ሓጎስ ኣብ ገዛና፣ ሰላም ስኒት ከባቢና፣ ኣሳልጦ ኣብ ስራሕና፣ ናይ ምዕባለ ብልጽግና ይግበረልና፣ ይግበረልና። ራህዋ ሓጎስ ሙሉእ ጥዕና፣ ፍቕሪ ሰላም ትምኒት ኩልና፣ ርሑስ ዓመት ይግበረልና። ራህዋ ሓጎስ ሙሉእ ጥዕና፣ ስኒት ሰላም ኣብ ከባቢና፣ ርሑስ ዓመት ይግበረልና። ርሑስ ዓመት ይግበረልና። ርሑስ ዓመት ይግበረልና። ሰላም ዓመት ይኹነልና። ንኹልና፣ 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 ንኹልና። ሰላም መንግስ። ሰላም፣ ሰላም ፀሃይ። ከመይ ሓዲርካ? ከመይ ቀኒኻ? መስገን፣ መስገን። ጽቡቕ ውዒልና፣ ጽቡቕ ሓዲርና፣ ጽቡቕ ውዒልና። ብልቢ እየ ደመስግን እቲ ሰናይ ተበግሶኻ። እምበኣር ክቡራን ተኸታተልቲ መደብና፣ ከምቲ ቃል ዝኣተናልኩም እንሆ ግዜ ኣኺሉ ምስ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ብጻይ መንግስተኣብ ኣስመሮም ከነራኽበኩም ኢና። እቲ ትሕዝቶ ናይቲ ኣርእስትና ከማን መብዛሕትኡ እቲ ሕቶታት ናትኩም ከም ምዃኑ ኣይትዝንግዕዎን ትኾኑ። ክቡር ኣቦ ወንበር፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩማ። ርሑስ በዓል ሓድሽ ዓመት፣ ዓመተ ጥዕና፣ ዓመተ ዓወት፣ ንረዚን ሓላፍነት ተሰኪምካ ንውፉይ ቃልስኻ ኣብ ዓመተ 2018 ጻማኻ ክትረክብ ብምባል ከም ምምሕዳር ሬድዮ ድምፂ ሓርነት ምንዮትና ተቐበል። ብምቕጻል ብዘሎካ ጻዕቕ መደባት ነዚ ወርቃዊ ግዜኻ ወፊኻ ምስ ሬድዮ ድምፂ ሓርነት ኣብ ሃገረ ሽወደን ዕድል ዝሃብካና ብልቢ ነመስግን። ክቡር ኣቦ ወንበር፣ ሓድሽ ዓመት 2018 ድሕሪ ሓደ መዓልቲ ኣሃዱ ኢልና ክንጅምሮ ኢና። ኣብ 2018 ዓመተ ምህረት እንታይ ብድሆታት ዕድላት ይጽበየና ኣሎ ትብል? የቐንየለይ። ኣነ እውን ኣቐዲመ ንድምፂ ሓርነት ነዚ ዕድል እዚ ብምሃብኩም ከም ዝበለ ምስጋናይ ከቕርብ እፈቱ። ከምኡ እውን ኣብቲ ተካይድዎ ዘለኹም ቃልሲ ዓወትን ጥዕናን ይምነየልኩም ማለት እዩ። እወ፣ ሕጂ ካብ 2017 ናብ 2018 ንሰጋገር ኣለና ማለት እዩ። 2018 ከዓ ውፅኢት ናይቲ ኣብ 2017 ዓመተ ምህረት ዝተኻየደ መስርሓት እያ ማለት እዩ። እወ። ስለዚ 2018 ክንኣቱ ከለና ብደረጃ ዓለም፣ ብደረጃ ዞባ፣ ብደረጃ ሃገርና ዓበይቲ ለውጥታት ዝተረጋገፁሉ ወይ ዝተመዝገብሉ እዋን እዩ ክንብል ንኽእል። ብደረጃ ዓለም እንድሕር ደኣ ኮይኑ፣ እታ ሓደ ራእሲ ዝነበረ ዓለም፣ ማለት ኣሜሪካ ዝመርሓ ዝነበረ ዓለም፣ ሕጂ ዳርጋ ክልተ ሰለስተ ተወዳደርቲ ከም በዓል ሩስያ፣ ቻይና ዝመፅሉ ዘለዉ መድረኽ እዩ ማለት እዩ። እያ። ኣብ ማእከላይ ምብራቕ እንድሕር ርኢና፣ እቲ ኣብ ዒራቕን ኣብ ሱርያን ዝነበረ ውግእ ብዓወት ናይቶም ናይ ምሕዝነት ሓይልታት ተደምዲሙ፣ እቲ ዳዕሽ ወይ ከዓ እስላማዊ ጥሩፍነት ብወተሃደራዊ ሓይሊ ተሳዒሩ ኣሎ ማለት እዩ። እዚ ሕጂ ናቱ ጽቡቕ ዕድላት ኣሎ። እቲ ዕድላት ከዓ ናይ ሰላም፣ ናይ ምስፋን፣ ናይ ልምዓት፣ ኣብ ሱርያ ይኹን ወይ ከዓ ኣብ ዒራቕ ናይ ምርግጋጽ ዕድላት ኣሎ ማለት እዩ። ብኻልእ ሸነኽ ከዓ ብድሆታት እውን ኣለዎ። እቲ ዳዕሽ ብወተሃደራዊ ሓይሊ ደኣ እዩ ተሳዒሩ እምበር፣ ብፖለቲካዊ ሓይሊ ስለ ዘይተሳዕረ፣ ኣብቲ ከባቢ ዘለዋ ሃገራት ፋሕ እናበለ ነቲ ምንቅስቓሳቱ ከካይድ እዩ ማለት እዩ። ጌና ናብ ኣፍጋኒስታን፣ ናብ ሰሜን ኣፍሪቃ፣ ናብቲ ዘለዋ ሃገራት፣ ናይ ዒራቕን ሱርያን፣ ናብ በዓል የመን፣ ናብዚታት እናሰለኾ እውን፣ እቲ ናቱ ቃልስታት ክቕጽል ምዃኑ ክሳብ ናይ መወዳእታ ፖለቲካውን ወተሃደራውን ስዕረት ዘጋጥሞ ርዱእ እዩ ማለት እዩ። ስለዚ እዚ ከም ብድሆ ንወስዶ ማለት እዩ። ልክዕ። ኣብ ከባቢና እንድሕር መጺና ከዓ፣ ከባቢና መደበር ናይ ሓይልታት፣ ናይ ወጻኢ ሓይልታት ይኸውን ኣሎ። ኤርትራ ንኣብነት ብስዑዲ ዝምራሕ ልፍንቲ ኣብ ከባቢ ዓሰብ ኣብ ደንካልያ ወተሃደራዊ መደበር ገይሩ ኣሎ። ቱርኪ ኣብ ሶማልን ሕጂ እውን ኣብ ሱዳን፣ እወ። ኣብ ሰዋኪን ወተሃደራዊ መደበራት የቕውም ኣሎ። ኣብ ጅቡቲ ዳርጋ ናይ ኩለን ሓያላት መንግስታት መደበራት ኣሎ። ናይ ኣሜሪካ፣ ናይ ሩስያ፣ ናይ ቻይና፣ ናይ ኣማራት፣ ናይ ዝተፈላለያ ሃገራት መዓስከር ኣሎ ማለት እዩ። እወ። እዚ ብሓደ ሸነኽ ነቶም ኣብኡ ዘለዉ መራሕቲ፣ ናይ ዲክታቶርያውያን መራሕቲ፣ ዕድመ ናይ ስልጣኖም ወይ ዕምሪ ናይ ስልጣኖም ንምንዋሕ ዝሕግዝ ዕድል እዩ ማለት እዩ። ብኻልእ ሸነኽ ከዓ እዞም ሃገራት እዚኣቶም ኣብኡ ምህላዎም ብቐዳምነት ንሃገራዊ ረብሕኦም ስለ ዝሰርሑ፣ ኣበይ፣ እዋ፣ ግድን። ኣብ ውሽጣዊ ጉዳያት ናይተን ሃገራት እናኣተዉ ብዙሕ ጸገማት ክፈጥሩ ምዃኖም፣ ከምዚ ኣብ ዒራቕ፣ ኣብ የመን፣ ኣብ ካልእ ዝረአ ዘሎ ጸገማት እውን ኣብ ዝፍጠረሉ እዋን እውን ነፍሲ ወከፎም ነናቶም ሓይሊ፣ ነናቶም ጽልዋ ከስፍሑ ክብሉ ነቲ ህዝቢ ኣብ ሓደጋ ከእትውዎ ምዃኖም ርዱእ እዩ። ስለዚ እዚ ብድሆ እዚ እውን ኣለና ማለት እዩ። ንሕና ዋላ ከም ኤርትራውያን እውን እዚ ብድሆ እዚ ኣብ ቅድሜና ኣሎ ማለት እዩ። ካልእ ንሕና ከም ኤርትራውያን እቲ ቀንዲ ብድሆታትና ሓደ ነዚ ስርዓት ኣብ ኤርትራ ዘሎ ዲክታቶርያዊ ስርዓት ነዚ ህዝቢ ኣብ ድኽነት፣ ኣብ ውግእ፣ ኣብ ጥሜት፣ ኣብ ስደት ኣእትይዎ ዘሎ ከመይ ንኣልዮ ነዚ ስርዓት እዚ ዝብል እዩ። ካልኣይ ሕቶ ናይ ስደተኛታት፣ ኤርትራውያን ስደተኛታት ኣብ ምሉእ ዓለም ፋሕ ኢሎም ግዳይ ናይ ነጋዶ ደቂ ሰባት ይኾኑ ኣለዉ። ስለዚ ኣብ ሃገሮም ከመይ ገይሮም ጠጠው ኢሎም፣ ኣብ ዝካየድ ለውጢ ናቶም ግደ ይጻወቱ ንምግባር ዓቢ ብድሆ ኣብ ቅድሜና ኣሎ ማለት እዩ። ኣኪድ። ሳልሳይ እቲ ዝዓበየ ብድሆና ከዓ እቶም ተቃወምቲ ውድባት ብሓደ ክንሰርሕ ዘይምኽኣልና ዓቢ ብድሆ ኮይኑ ኣሎ። ኣብ 2018 እውን እዚ ብድሆ እዚ ኣብ ቅድሜና ክህሉ እዩ ማለት እዩ። እቲ ዕድል ኣብ ኤርትራ ዘለና ከዓ እቲ ህዝቢ ነቲ ስርዓት ዝያዳ እናፈለጦ ይኸይድ ኣሎ። ኩሉ እዋ። ብገለ ጥቕምታት ዝተኣሳሰሩ ሰባት እንተዘይኮይኑ እቲ ህዝቢ በቲ ስርዓት ሕጉስ የለን። እቲ ኣብ ኣኽርያ ዝተራእየ ወይ ኣብ ቤት ትምህርቲ ድያ ኣልእስላሚያ ዝተራእየ ናይ ህዝቢ ተቃውሞ ከዓ መግለጺ ናይቲ ህዝቢ ኣብ ልዕሊ እቲ ስርዓት ዘለዎ ርእይቶ እዩ ማለት እዩ። እዚ ከዓ ዓቢ ዕድል እዩ። እንተ ደኣ ሰሪሕናሉ፣ እንተ ደኣ ሓድነትና ኣደልዲልና ክንቃለስ ክኢልና፣ ህዝብና ኣብ ጎድንና ጠጠው ዘይብለሉ ምኽንያት የለን። ግርም። እወ፣ ምስዚ ኩሉ ክትጽብጽቦ ዶ ዓልካ፣ እቲ ዓቢ ከቢድ ቁስሊ ኸማን ዓሰብ ሕጂ ከምዚ ኣብ መወዳእታ ክንሰምዖ ዝቐነና እቲ ስርዓት ዝገብሮ ዘሎ እዩ ከምቲ ትበልካያ። እሞ ሕጂ ምስዚ ህልው ኩነታት ህዝብና ኣብ ውሽጢ ኸ ከመይ ኣሎ? ነዚ ምቅጣም ከ እንታይ ክግበር ኣለዎ ትብል? እቲ ውሽጣዊ ኩነታትና ካብ ሕማቕ ናብ ዝኸፍአ፣ ናብ ዝበኣሰ ገጹ እዩ ዝኸይድ ዘሎ። ኣብ ፖለቲካዊ መዳይ እንድሕር ኮይኑ፣ ዝተራእየ ለውጢ የለን ኣብ ኤርትራ። እቲ ህዝቢ መራሕቱ ክመርጽ፣ መራሕቱ ከውርድ ኣይኽእልን እዩ። ክንቀሳቐስ፣ ክእከብ፣ ክቃወም፣ ብነጻ ክዛረብ ኣይፍቀደሉን እዩ። ካብ ኣብያተ ማእሰርቲ፣ ካብ ኣብያተ ትምህርቲ ኣብያተ ማእሰርቲ ዝበዝሓሉ ሃገር እዩ ኮይኑ ዘሎ። ቅዋም ተባሂሉ፣ እቲ ቅዋም ሞይቱ ተባሂሉ ህዝቢ ብቅዋም ዘይኮነ ብድልየትን ብውሳኔን ናይ ሓደ ውልቀ መራሒ እዩ ዝምራሕ ዘሎ። ሰላም ቅሳነት የብሉን። ኤርትራ ካብ ዓለም ተነጺላ፣ ካብ ጎረባብታ ተነጺላ ትነብር ዘላ ሃገር እያ ማለት እዩ። ኣብ ማሕበራዊ መዳይ እንድሕር ርኢና ከዓ እቲ ዘድሊ ኣገልግሎት ሕክምናዊ፣ ትምህርታዊ፣ ናይ ጥዕና ኣገልግሎት ይኹን ናይ ትምህርቲ ዋላ ናይ መብራህቲ፣ ማይ ኣገልግሎት፣ ስእነት ዝሰፈኖ ኩነታት እዩ ኣብ ሃገርና ዘሎ። ስራሕ እውን የለን። እታ ስድራ ቤት እንብላ ፍቕሪ እንመሃረላ፣ ሓልዮት ናይ ወለድናን ህዝብናን እንመሃረላ ስድራ ቤት እውን ተበታቲና እያ። ገሊኣ ኣብ ስደት፣ ገሊኣ ኣብ ሃገራዊ ኣገልግሎት። ስለዚ እቲ ማሕበራዊ ክውንነት እውን ኣብ ዝተበታተነ ኢና ዘለና። እሞ ኣብ ስደት ከዓ ዘጋጥም ዘሎ ጸገማት ኩላህና ንከታተሎ ኢና። ብነጋዶ ደቂ ሰባት፣ ኤርትራውያን መንእሰያት፣ ደቂ ተባዕትዮን ደቂ ኣንስትዮን ዘጋጥሞም ዘሎ ጸገማት ንከታተሎ ዘለና እዩ ማለት እዩ። ኣብ ቁጠባዊ መዳይ እንድሕር ኮይኑ ከዓ እታ ሃገር ናብ ዝኸፍአ ዓዘቕቲ እናተሸመመት እያ ትኸይድ ዘላ። ኩሉ እቲ ናይታ ሃገር ቁጠባዊ ምንቅስቓስ በቲ መንግስቲ እዩ ዝግበት ዘሎ ማለት እዩ። እዋ። ስለዚ እዚ መወዳእታ ደረጃ በፂሕናያ ዘለና፣ ዋላ ነቲ ገንዘብካ እውን ባዕልኻ ክተመሓድሮ ኣብ ዘይትኽእለሉ፣ ገንዘብካ ብምልኡ ባንክ እትዎ፣ ኣብ ባንክ እቲኻ ክንድዚአን ኢኻ ከተውፅእ ትኽእል፣ ካብኡ ንላዕሊ ከተውፅእ ኣይትኽእልን ኢኻ እናተባህለ ህዝቢ ብገዛእ ገንዘቡ ክሳዱ ተሓኒቑ፣ ዝደለዮ ክሰርሕ፣ ዝደለዮ ከውፍር፣ ኣብ ዘይክእለሉ ኩነታት እዩ ኣትዩ ማለት እዩ። ብካልእ ኣዘራርባ እቲ መንግስቲ እዩ ነቲ ቁጠባዊ ንጥፈታት ዝመርሖ ዘሎ። ከምዚ ዓይነት ቁጠባዊ ንጥፈት ከም ዘይዕወት ከዓ ብተመክሮ ተራእዩ። እዚ በዓላ ሶቪየት ኣብ ካልእ ዝፈሸለ እዋ። ናይ ኮማንድ ኢኮኖሚ ዝበሃል እዋ። ከም ዘይዕወት ብተግባር ተራእዩ ማለት እዩ። ስለዚ ህዝብና ኣብ ከቢድ ጸገም እዩ ዘሎ። ህዝብና ቸክ ኣይፈልጥ፣ ባንክ ኣይፈልጥ። ኣብ ዘይፈልጠሉ ዘሎ ኩነታት ብቸክን ብባንክን ኣቢልካ ኢኻ ትነግድ ዝብል ኣዘራርባታት፣ ኣብ ግብሪ ክውዕል ዘይኽእል ነገር እዩ ማለት እዩ። ካብዚ ሽግር እዚ ንምህዳም ኢሎም፣ እቲ ኣብ ኢዶም ክሕዝዎ ዝኽእሉ ገንዘብ ድሩት ስለ ዝኾነ፣ ካብ 5,000 ስለ ዘይበዝሕ፣ በዘን 5,000 ከዓ ብዙሕ ስርሓት ከካይዱ ስለ ዘይክእሉ፣ ሰባት ገንዘቦም ናብ ባንክ ንኸየእትዉ እውን ካልእ ሜላታት ክምህዙ ተገዲዶም እዮም ማለት እዩ። እዋ። ካብዚ ተበጊሱ ከዓ እቲ መንግስቲ ከዓ ሕጂ ከዓ ነተን ዝነበራ ትካላት ሆቴላት ድየን ባራት ድየን ናይ ንግዲ ትካላት ድየን ወዘተ ወዘተ ይዓፅወን ኣሎ። ክሳብ ሕጂ 450 ትካላት ዓፂ ይበሃል ኣሎ። እዋ፣ ኣብ ዜና ብሰፊሑ ኣቕሪብና፣ ክሳብ 1000 በፂሐን ሕጂ። ስለዚ እዚታት ከዓ ነቲ ህዝቢ ኣብ ከቢድ ሽግር የእትዎ ኣሎ። ነቲ ነጋዳይ፣ ነቲ ሸያጣይ ጥራይ ዘይኮነ፣ ነቲ ዘፍሪ ሓረስታይ እውን ፍርያቱ ክሸጠሉ ዝኽእል ቦታታት ይስእን ኣሎ ማለት እዩ። ያ። ዘፍሪ ነገራት ከዓ ይባላሾ ኣሎ። ስለዚ ሃገርና ብሕማቕ ኩነታት እያ ዘላ ማለት እዩ። ያ፣ ዝገርም እዩ። ኣነ ሚላኖ ካብዞም ንብሎም ዘለና ሰብ ትካላት ነበሩ፣ ክልተ መሓዙተይ ረኺበ፣ እዚ ንብሎ ዘለና ታሽቢሎም። ሕጂ እንታይ እዮም ዝብሉ ዘለዉ ንሳቶም? እቲ ስርዓት ኮነ ኢሉ ነቲ ትካላት ናህና፣ ነቲ ሆቴል ዲ ዋላ ነቲ ቤት ምግቢ ናቱ ትካል ክገብሮ እዩ እቲ ዕላምኡ እዮም ዝብሉ ዘሎ እሞ ቪፎሴ። ኦኬ፣ የቐኔልና ኣቦ ወንበር። እስኪ ዝገደደ ከዓ ሕጂ መፂና ዘሎ ህግደፍ ኣብ ልዕሊ ሃይማኖታዊ ትካላት፣ ሕጂ ከዓ ሕክምናታት ከይተረፈ ስጉምትታት ወስድ ኣሎ። ሰልፊ ዲሞክራሲ ህዝቢ ኤርትራ ብኸመይ ትመዝኖ ነዚ ወይ ከመይ ትሪኦ? እወ፣ እዛ መወዳእታ ዝበልካያ ማለት እቲ ፖሊሲ ናይቲ መንግስቲ ንኩሉ ነገር ምቁፅፃር እዩ። ንኢኮኖሚ ምቁፅፃር፣ ንምንቅስቃስ ናይ ሰባት ምቁፅፃር፣ ንሃይማኖታዊ ትካላት ምቁፅፃር፣ ንኩሉ ምቁፅፃር ካብ ዝብል መንቀሊ ወይ ፖሊሲ ዝብገስ ማለት እዩ። ስለዚ ብግስ ከይበለ እዩ ጀሚርዎ። ስልጣን ምስ ሓዘ፣ ግዝያዊ መንግስቲ ኢሉ ምስ ኣወጀ፣ ኣትሒዙ እዩ ነዘን ሃይማኖታዊ ትካላት ኣብ ትሕቲ ምምሕዳር ናይ ሚኒስትሪ ውሽጣዊ ጉዳያት ክኾና ኢሉ ዝወሰነ ማለት እዩ። የስ። ኣብቲ ግዜ እቲ እውን ድራጎን ሃይለ መለኮት ዝመርሖ ሓደ ትካል ንሃይማኖታት፣ ሃይማኖታዊ ትካላት ዘመሓድር ቆይሙ ነይሩ። ትዝክሮ ትኸውን ኢኻ ማለት እዩ። እወ፣ እወ፣ ብልክዕ። ሽዑ መጀመርያ እቲ ስጉምቲ ኣብቶም ናይ ጀሆቫ ሰዓብቲ ኣብ ጴንጤ ክውሰድ ጀሚሩ ማለት እዩ። እወ። እቲ ከፋፊልካ ግዛእ ዝብል ሜላታት ስለ ዝጥቀም ከዓ እዚኦም ናይ ምዕራብ እዮም ዶ፣ ምዕራብ ደዋፈሮም እዮም ዶ፣ ሰለይቲ እዮም ዶ ወዘተ እናበለ ነተን ካልኦት ሃይማኖት ከማን ኣንጻሮም ከም ዝኾና ወይ ከዓ ኣብ ጎድኖም ጠጠው ከም ዘይብላ ክገብር ክኢሉ ማለት እዩ። ድሒሩ ከዓ ቀስ ኢሉ ከዓ ናብ ካቶሊካዊት ቤተ ክርስቲያን ሰጊሩ ማለት እዩ። ንብረት ናይ ካቶሊካዊት ቤተ ክርስቲያን ክሰልብ፣ እተን ናይ ዜና ማዕከናት እውን ከም ብርሃን ወዘተ ክዓጹ፣ እቶም ዲያቆናት ኣቕሽሽቲ ናብ ሃገራዊ ኣገልግሎት ወዘተ ክኸዱ ኣለዎም ኢሉ ከገድድ ወዘተ ወዘተ ጀሚሩ ማለት እዩ። ካብኡ ሰጊሩ ከዓ ኣብ ኦርቶዶክሳዊት ቤተ ክርስቲያን ኣትዩ ንጳጳስ ኣውሪዱ ናቱ ጳጳስ ባዕሉ ሸይሙ ክንደይ ዕግርግር ነቲ ቤተ ክርስቲያን እውን ኣብ ክልተ ገማሚዕዎ። ክሳብ ሕጂ ዘይተፈትሐ ሽግራት ኣሎ ማለት እዩ ኣብ ህዝብና። ስለዚ እቲ ጉዳይ እቲ መንግስቲ ንኩሉ ክቋፃፀሮ ዝኾነ ዝተጠርነፈ ኣካል ውዒሉ ሓዲሩ ክቃወመኒ ዝብል እምነት ስለ ዝነበሮ ካብ መጀመርያ ትሒዙ እዩ ነዚ ስጉምትታት እዚ ኣትዩሉ። ኣብ ድሕሪ ነፃነት ብኡ ንብኡ ነቲ ሓፋሽ ውድባት ዋላ ናይ ህዝባዊ ግንባር ዝነበረ ሓፋሽ ውድባት ኣፍሪስዎ እዩ። የስ። ምክንያቱ ከይሓቱ እዚ መሰልና እዩ፣ እዚ ግቡእና እዩ፣ ንሕና ዝተቓሊስና እንዲና ወዘተ ወዘተ ዝብል ሕቶታት መታን ከየምፅሉ ብኡ ንብኡ እዩ ኣፍሪስዎም ማለት እዩ። ንሃይማኖታዊ ትካላት ከዓ ኣብ ትሕቲ ናቱ ቁፅፅር ኣእትይዎ ዝተጠርነፈ ኣካል ስለ ዝኾነ ውዒሉ ሓዲሩ ሓደገኛ እዩ ማለት እዩ ነቲ ስርዓት። ስለዚ እዚ እውን ክዳኸም ኣለዎ። ስለዚ እቲ ስርዓት ዝኾነ ይኹን ዝተኣከበ ወይ ዝተጠርነፈ ሓይሊ ወይ ከዓ ዝኾነ ይኹን ሃብቲ ዘለዎ ኣካል ልዕሊኡ፣ ልዕሊ እቲ ስርዓት ክህሉ ኣይደልን። በፍጹም። ካብዚ ተበጊሱ እዩ ነዚ ኩሉ ስጉምትታት ዝወስዶ ዘሎ። ሕጂ መወዳእታ ከዓ ኣብቲ ቤት ትምህርቲ ዲያ ኣልእስላሚያ ኢዱ ኣእትዩ እታ ቤት ትምህርቲ ክወርሳ ደልዩ ማለት እዩ። ብዝተፈላለየ ምስምስ ናይ ቤት ትምህርቲ ናይ መንግስቲ ካሪክሉም የብልኩምን፣ እተን ኣዋልድ መቕንዓት ገይረን ክኣትዋ የብለንን፣ ቤት ትምህርቲ ናይ ኣዋልድን ናይ ኣወዳትን ክተሓዋወሱ የብሎምን፣ ወዘተ ወዘተ ዝብል፣ ክተሓዋወሶም ኣለዎ ወዘተ ወዘተ ዝብል ጸቕጥታት ክገብር ጀሚሩ ማለት እዩ። እንተኾነ ግን እቲ ዳይሬክተር ናይታ ቤት ትምህርቲ ሓጀ ሙሳ መሓመድ ኑር፣ እዚ ቤት ትምህርቲ እዚ ንሕና ካብ 69 ዓመተ ምህረት ኣትሒዝና ከነካይዶ ዝጸናሕና ናይ ህዝቢ ቤት ትምህርቲ እዩ፣ ናይ ፕራይቬት ቤት ትምህርቲ እዩ። ካብ ብዙ ዓመት እዚ ጀሚርና ድማ እዚ ኣብዚ ዘሎ ባህሉ ቁርኣኑ እናተማህረ መጺኡ እዩ። ስለዚ ሕጂ እውን ንቕይረሉ ምኽንያት የብልናን ኢሉ ስለ ዝነጸገ ናብ ማእሰርቲ እትዮምዎ። ብድሕሪኡ ከዓ እቲ ሰላማዊ ሰልፊ ተላዒሉ፣ ኣብ መላእ ዓለም ዝርከብ ህዝቢ ከዓ ነዚ ናይ ህዝባዊ ተቃውሞ ደገፉ ገሊጹ ማለት እዩ። ስለዚ እቲ ጉዳይ እቲ መንግስቲ ኣብ ሃይማኖታዊ ጉዳያት ኣይእቱን ኢደይ እናበለ ብግብሪ ግን ኣብቲ ሃይማኖታዊ ጉዳያት ኢዱ እናእተወ ንብረት ክዘርፍ፣ ክኸፋፍል፣ ሃይማኖት ምስ ሃይማኖት ከጋጩ፣ ዕምሪ ስልጣኑ ምንዋሕ ክብል ዝገብሮ ዘሎ ሜላታት እዩ። እያ። ስለዚ ሰልፊ ዲሞክራሲ ህዝቢ ኤርትራ ብመሰረቱ ነዚ ጉዳይ እዚ ትኹንኖ እያ ማለት ድዩ? እወ፣ ሰልፊ ዲሞክራሲ ህዝቢ ኤርትራ መንግስቲ ኣብ ሃይማኖታዊ ጉዳያት ኢዱ ከእቱ የብሉን እዩ ዝብል። ሃይማኖት ናይ ብሕቲ፣ ሃገር ከዓ ናይ ኩሉ እያ። ናይ ኩሉ። ልክዕ። ስለዚ እቲ መንግስቲ ነቶም ሃይማኖታዊ ትካላት ኢዱ ከእትወሎም የብሉን ማለት እዩ። ናይ መንግስቲ ፕሮግራም ናይ ትምህርቲ መሃሩ ክብሎም ይኽእል እዩ። ግን እቲ ሃይማኖታዊ ትምህርቲ ናይ ብሕቲ ትምህርቲ ክሳዕ ዝኾነ ሃይማኖታዊ ትምህርቲ ዘይምህርሉ ምኽንያት የለን። ቀደም እውን ከምኡ እዩ ነይሩ። ኣብ ገዛ ከኒሻ ሃይማኖታዊ ትምህርቲ ይወሃብ ነይሩ። ኣብ ካምቦኒ ሃይማኖታዊ ትምህርቲ ይወሃብ ነይሩ። ኣብ ዝተፈላለየ ቦታታት። ኣብ ጃልያ፣ ናብዚ ናይ ኣብ ጃልያ ከምኡ ሃይማኖታዊ ትምህርቲ ከም ሳብጀክት፣ ከም ሳብጀክት እዩ ዝውሰድ ነይሩ። ኣህጉራዊ ከማን ኣብ ኩሉ ዓለም ከምኡ ኣሎ። ኣብ ሃገራውነትና ከዓ ዋላ ሓንቲ ጸገም ኣይፈጠረልናን። ካብአን ይወፂ እዚ ኩሉ ተቓላሳይ ብአን ሓሊፉ ተማሂሩ እንዳ ማርያም፣ ኣብ ከረን ከዓ ናይ ሕጂ ዓፂዎ ዘሎ ቤት ትምህርቲ ዘርአ ካህናት ዝበሃል ኣሎ ማለት እዩ። ብሓቂ። ካብ ቀደም ኣትሒዙ ዝጸንሐ ስለ ዝኾነ ሲ ሕጂ ዝፈጥሮ ጸገም እውን ኣይነበሮን። እቲ መንግስቲ ክቆጻጸሮ ስለ ዝደለየ፣ ንብረቱ ክዘርፍ ስለ ዝደለየ፣ ብንሱ ዝደልዮ ኣገባብ ጥራይ ከመሓድሮ ስለ ዝደለየ እዩ ነዚ ስጉምቲ ዝወስድ ዘሎ። ያ፣ ብሓቂ ታሽም እዩ። ምስቲ ዘለና ጸቢብ ግዜ፣ እወ፣ እዚ ኩሉ ክትጠቕሶ ዝወዓልካ ሃይማኖት፣ ብሓቂ ሃለዋት ህዝብና ውሽጢ፣ ኩነታት ደንበ ተቃውሞ ወዘተ ወዘተ። ኣብ እዚ ዘለናዮ መድረኽ ግን ሓደ ታሽሙ እዞም መድረኽ ንሃገራዊ ዘተ ዝበሃሉ ኣብ ፍራንክፎርት ዝተዳለወ ዋዕላ ይኹን ሃገራዊ ባይቶ እውን እቲ ኣውራ ኣሰኪፉ ዘሎ ናይ ደንበ ተቃውሞ ዝተኻየደ ሰሚናር ዘረጋገጾ ጭቡጥ ውጽኢት ኣለዎ ዶ ንለውጢ? እወ፣ እቲ ውድባት ምጥርናፍ፣ ንኩሎም እቶም ተቃወምቲ ምጥርናፍ ዝብል ዕላማ ከም ዕላማ ቅዱስ ኮይኑ፣ ኣብ ኢትዮጵያ እቲ ሃገራዊ ባይቶ ዘካይዶ ወይ ሃገራዊ ባይቶ ተባሂሉ ዝፍለጥ ጽላል ዘካየዶ ሰሚናር ነይሩ። ዕላምኡ ከዓ ነቲ ን2 ዓመት ኣቢሉ ዋላ ካብኡ ንላዕሊ እውን ዝኸውን ግዜ ካብ ስራሕ ጠጠው ኢሉ ዝጸንሐ ሃገራዊ ባይቶ ናብ ስራሕ ክኣትወሉ ዝኽእል ምቹእ ኩነታት ንምፍጣር፣ ዝሓለፈ ድኽመታቱ፣ ጸገማቱ እንታይ ምዃኑ ንምግምጋም ኢሉ ተኣኪቡ ነይሩ። ኣብ መወዳእታ ብዘውፅእዎ መግለፂ ከዓ እቲ ሽግራት ኩሉ ከም ዝፈትሕዎ፣ እቲ ኣብ መንጎኦም ዝነበረ ጉድለታት ዋላ ምስ ዝምድና ምስ ኢትዮጵያ ዘለዎም ጸገማት ከይተረፈ እውን ከም ዝገምገምዎ ወዘተ ዝገልጽ መግለጺ ወፂኡ ነይሩ ማለት እዩ። እዋ። ኣብ መወዳእታ ግን ሕጂ እንታይ ንግበር ኣብ ዝብል ገሊኦም እቲ ሕጂ እቲ ሃገራዊ ባይቶ ኣቑምዎ ዝነበረ ትካላት ማለት ፈጻሚት ሽማግለ ይኹን ኣሰናዳኢት ሽማግለ ይኹን ኣብኡ መዚዝዎም ዝነበረ ሰባት ንሳቶም ናብ ቦታኦም ተመሊሶም ናብ ጉባኤ የእትውና ክብል ከለዉ ሓደ 17 ዝኾኑ ውድባት፣ ሓደ ኣርባዕተ ዝኾኑ ውድባት ከዓ ኖ፣ እዞም ትካላት እዚኣቶም 2 ዓመት ኣሕሊፎም እዮም፣ ሕጋውነት የብሎምን፣ ፈሺሎም እዮም። ስለዚ ሓደሽቲ ክንመርጽ፣ ሓደሽቲ ትካላት ከነቕውም ኣለና ኣብ ዝብል ምስምማዕ ስኢኖም፣ ኣብ መወዳእታ እቲ ዝድለ ውፅኢት ኣይተረኽበን ዘሎ ማለት እዩ። ኣብ መጻኢ ከመይ ክፍታሕ እዚ ሽግር እዚ ንሪኦ ይኸውን ማለት እዩ። ጸገም እዩ። እዋ፣ ናይ ብሓቂ። ብኻልእ ሸነኽ ከዓ እቲ ናይ መድረኽ ኣብ ፍራንክፈርት ዝተኻየደ እሱ መቐጸልታ ናይቲ ኣብ ናይሮቢ ዝተኻየደ ዋዕላ እዩ ክኸውን ነይርዎ። እዋ። እቲ ናይ ናይሮቢ ዋዕላ ንኩሎም ተቃወምቲ፣ ዋላ እቶም ኣብ ሃገራዊ ባይቶ ዘለዉ ይኹኑ፣ ወጻኢ ካብ ሃገራዊ ባይቶ ዘለዉ ሓንሳእ ተራኺቦም፣ ሓደ ራእይ ገይሮም፣ ኣብ ትሕቲ ሓደ ጽላል ክንቀሳቐስሉ ዝኽእሉ ባይታ ንምፍጣር ተባሂሉ እዩ ተገይሩ ነይሩ። እዋ። እንተኾነ እዚ እውን ክዕወት ኣይተኻእለን። ምኽንያቱ እቶም ኣባላት ናይ ሃገራዊ ባይቶ ዝኾኑ ውድባት እቲ ናይ ባይቶ ጉባኤ ከይተኻየደ ኣብዚ ዋዕላ እዚ ክንሳተፍ ኣይንኽእል ኢና ስለ ዝበሉ ኣይተኻእለን ማለት እዩ። ስለዚ እቲ ፍራንክፈርት ዝተኻየደ ዋዕላ መቐጸልታ ናይቲ ናይ ናይሮቢ ዘይኮነ ሓድሽ ተበግሶ እዩ ተወሲዱ። ጽላል ንምቋም ዘይኮነ ከዓ ሓባራዊ ራእይ ምጥራይ ብዝብል ቴማ እዩ ተኻይዱ። ብዙሓት ካብቶም ተቃወምቲ ውድባት ኣብ ናይሮቢ ዝተኻፈሉ ከዓ ኣይተሳተፍዎን ማለት እዩ። ስለዚ ብኡ ደረጃ እውን ዝተረኣየ ብዙሕ ዝጭበጥ እዚ ክግበር እዩ ዝብል ውፅኢት የብሉ። ጥራይ ሓባራዊ ራእይ፣ ራእይና ከመይ ክኸውን ኣለዎ ኣብ ዝብል ገለ ነጥብታት ኣልዒልና፣ ተዘራሪብና፣ ገለ ነጥብታት ኣስፊርና፣ ከራኽበና ዝኽእል ሓደ ሽማግለ ኣቑምና ኢና ተበጊስና ዘለና ማለት እዩ። ዝጭበጥ ግን እዚ ጽላል እዚ ኣቑምና ወይ ኣብ መንጎ ውድባት ከምዚ፣ ከምዚ፣ ከምዚ ዝኣመሰለ ምርድዳኣት ተፈጢሩ ኢልና ክንዛረበሉ ንኽእል ጉዳያት ግን የለን ማለት እዩ። ካብቲ ሓባራዊ ራእይ ንምሓዝ ዝተገብረ ጻዕሪ ወጻኢ ካብኡ ንላዕሊ የለን ማለት እዩ። ገርድም እዩ። እዚ ናይ ስቶክሆልም እውን ንእሽተይ ጨንፈር ከማን ዘሕዝን ህዝቢ ዝዛረበሉ ዘሎ ናይ ሕሩይ ኣረኣእያ ከማን ንዕኡ ኣቋሲልዎ ኣሎ ክብል እየ ደልየ እሞ። ኦኬ። ዝኾነ ኮይኑ እቲ ቃልሲ ተሪር እዩ። ከምቲ ኣብ መእተዊ ዝበልካዮ ብድሆታትና ከበድቲ እዮም። ደንበ ተቃውሞ እቲ ስርዓት ጥራሕ ዘይኮነ ኣብ ውሽጥና እውን ከምዚ ክትጠቕሶ ዝጸናሕካ ጭቡጥ ዝኾነ ወይ ከዓ ካብ ሕሉፍ ተመክሮ ተበጊስና ኣብ ሓደ እዋናዊ ርጡብ ዘይምዃኑ ህዝቢ ብጣዕሚ ይሳቀየሉ ከም ዘሎ እዩ ማለት እዩ። ስለዚ ግን ሰልፊ ዲሞክራሲ ህዝቢ ኤርትራ ቅድሚ እዚ ኩሉ ኩነታት እዚ ከማን ኣብ ጉባኤኡ ዝወሰኖ ድሒሩ እውን ብኣኼባታቱ ገይሩ ዝወሰኖ እማሜ ኣቕሪቡ ነይሩ። ንሓባራዊ ዕዮ ምሳና ዝሰማምዑ ወይ ከዓ ምስ መስመራት ናይ ሰልፊ ዝብል እንታይ ግብረ መልሲ ተረኺቡ ኣሎ ገለ? እቲ እማመና ምስ ዝሰማምዑና ጥራይ ዘይኮነስ ንሕና ኣብ ዝተሓተ ነጥብታት ማለት ኣርባዕተ ነጥብታት ጠቒስና። እወ፣ ኣሃ፣ እወ። ሓደ ነዚ ስርዓት ምልጋስ፣ ካልኣይ ልኡላውነት ናይ ኤርትራ ምሕላው፣ ሳልሳይ ሰብኣዊ መሰላት ምኽባር፣ ራብዓይ ከዓ ዲሞክራሲያውን ቅዋማውን ስርዓት ምትካል ኣብ ዝብል ዕላማታት ተመርኲስና ሓደ ሓባራዊ ጽላል ክንገብር ኢና። እዘን ኣርባዕተ ነጥብስ ይኣኽላና እየን። ኣብዚአን ዝኣመንና ዘበልና ከዓ ኣብ ሰለስተ መዳያት ሓቢርና ክንሰርሕ ኣለና ኢና ንብል ዘለና። እወ፣ ኣብ ዲፕሎማስያውን፣ እወ። ኣብ ህዝባውን፣ ኣብ ዜናውን ዕዮ። ኣብዚ ከዓ ብውክልና ዘይኮነ፣ ነፍሲ ወከፍ ውድብ ኣነ ክውከል፣ ኣነ ክውከል ኣለኒ ዘይኮነ፣ ኣብ ዲፕሎማስያዊ መዳይ መን ይበቅዕ፣ መን ክእለት ኣለዎ፣ መን ዓቕሚ ኣለዎ፣ መን ከድምዕ ይኽእል ኢልና ሰባት ንምዝዝ፣ ኣብ ዜና እውን ከምኡ፣ ኣብ ህዝባዊ ዕዮ እውን ከምኡ ጌርና፣ ሕጂ እሳቶም ዘካይድዎ ምንቅስቓሳት ንኹላህና ዝውክል ይኸውን ማለት እዩ። ንሕና እቶም ውድባት ሽዑ ኣብ ውሽጣዊ ውድባዊ ጉዳያትና ጥራይ ንንቀሳቐስ፣ ኣብ ውሽጣዊ ውድባዊ ምንቕቓሕ ድዩ፣ ምልዕዓል ድዩ፣ ወዘተ ወዘተ ዘትኮረ ጥራይ ምንቅስቓስ ንገብር ማለት እዩ። እቲ ኣብ ቅድሚ ዓለም ግን ከም ሓደ ኣካል ኮይንና፣ ኣብ ቅድሚ ህዝቢ፣ ኣብ ቅድሚ ዓለም ከም ሓደ ኣካል ኮይንና ንቐርብ። ከምዚ እንተ ደኣ ክንገብር ክኢልና፣ ድሓር ቀስ ብቐስ እቲ ኣብ መንጎና ዘሎ ፍልልያት ብስራሕ እናተዓልየ፣ እቲ ምትእምማን እናተፈጥረ፣ ናብ ዝለዓለ፣ ናብ ክብ ዝበለ ደረጃ ክበጽሕ ይኽእል እዩ ዝብል ዘሎ እቲ እማመና። እዚ እናተገብረ ከሎ ግን፣ ከምቲ ዝበልካዮ፣ ሓደ ራእይ ኣሎና፣ ብሓባር ክንሰርሕ ንኽእል ኢና፣ ፕሮግራምና ሓደ እዩ፣ ክንጸናበር ኣለና እንብል ውድባት ከኣ ክንጸናበር ዝኽልክል ኣይኮነን እቲ እማመ ማለት እዩ። ኦኬ። ስለዚ እስካብ ሕጂ ዝተረኽበ ወይ ከዓ ዝተገብረ ኣሎ ዶ ንዝብል እዩ እቲ እቲ መግለጺ፣ እቲ እማመ ምስ ዘርጋሕናዮ፣ ሓደ ኣርባዕተ ሓሙሽተ ዝኾኑ ውድባት መልሲ ሂቦምና ማለት እዩ። ጽቡቕ። እቲ ተበግሶ ጽቡቕ እዩ። ኣብዚ እዋን እዚ ነቲ ዝሒሉ ዘሎ ናይ ደንበ ተቃውሞ ኩነታት እውን መናጣጠፊ ክኸውን ይኽእል እዩ። ስለዚ ብኣካል ተራኺብና ክንዘራረበሉ ዝብሉ ኣለዉ ማለት እዩ። ግርም። ገሊኦም ከኣ እዚአን ኣርባዕተ ጥራይሲ ይኣኽላና ዶ ትብሉ? ካልእ ዘይንውስኸሉ ክውሰኾ የብሉን ማለት ድዩ ዝበሉና ኣለዉ። ንሕና እዚ ከም መበገሲ ኢና ነቕርቦ ዘለና። ክውሰኾ ክጎድሎ ይኽእል እዩ፣ ግን እምብዛ ኣብ ዝርዝር ክንኣቱ የብልናን። ምኽንያቱ ኣብ ዝርዝር ክንኣቱ ከለና ኢና እቲ ሽግር ዝፍጠር ዘሎ። እተን ዘገድሳና ንሕና እዘን ኣርባዕተ ነጥብታት እየን። ካልእ ዘይፈላልየና ነጥብታት ተረኺብና ከዓ ክንውስኸሉ ጸገም የብልናን ንብል ኣለና ማለት እዩ። ኦኬ። ስለዚ ኣብ መጻኢ እዩ ዝረአ። ክሳብ ሕጂ ዝተራእየ ግብራዊ ክስታያት የለን። ንሕና ግን ብኣካል ተንቀሳቒስና ምስኣቶም ናይ ምርኻብ ነቶም ውድባት እውን ርእይቶኦም ናይ ምስማዕ መደባት ሒዝና ኣለና ማለት እዩ። ግርም፣ ጽቡቕ። ኣሳልጦ ይሃብ። እሺ፣ ብዙሕ ሒዘካ ኣቦ ወንበር፣ ካልእ ጉዳይ ክጽበየካ ስለ ዘሎ፣ ኣብ መወዳእታ ነዚ ኩሉ ክትጠቕሰለይ ዝወዓልካ፣ ንህዝቢ እውን ከተስምዖ ዝወዓልካ ኣሰካፊ ኩነታት ናይ ውሽጢ ዘሎ ህዝብናን ዋላ ኣብ ግዳም ዘሎ ህዝብና እውን ብህላዊኡ ዘሰክፍ ስለ ዘሎ፣ ኣብ መወዳእታ ንህዝቢ ከተመሓላልፎ ትደሊ ብምኽንያት ሓድሽ ዓመት እንተሎ ንዓኻ ሓጺር ዕድል ክበካ። ኣነ መወዳእታ ክብሎ ዝደሊ ከምቲ መጀመርያ ዝበልክዎ ማለት እዩ። ኣብ ቃልሲ ክትህሉ ከለኻ ኩሉ ግዜ ብድሆታትን ዕድላትን ኣሎ ማለት እዩ። ብድሆታት ከቢድ፣ ተስፋ ዘቑርጽ፣ ወዘተ ወዘተ ክኸውን ይኽእል እዩ። እዚ ግን ነቲ ዕድላት እንድሕሪ ዘይትጥምት ኮይንካ እዩ። እዋ። ስለዚ ዝኾነ ይኹን ተቓላሳይ፣ ዝኾነ ይኹን ዜጋ እቲ ጸገም ወይ ከዓ እቲ ሽግር ክሳዕ ክንደይ ይዓቢ፣ ክሳዕ ክንደይ ይሕይል ብዘየገድስ፣ እቲ ተቃውሞኡ ኩሉ ግዜ ወይ ከዓ እቲ ቃልሱ ኩሉ ግዜ ክቕጽሎ ክኽእል ኣለዎ ማለት እዩ። ከምኡ እንድሕር ጌርና ውዒልና ሓዲርና ምዕዋትና ኣይተርፍን እዩ ማለት እዩ። ስለዚ ኣብ መጀመርያ 91 ኤርትራ ነጻ ምስ ወጸት ዝነበረ ተቃዋማይ ክንሪኦ ከለና ምስዚ ሕጂ ዘሎ ብዝሒ ከነወዳድሮ ከለና ሰማይን ምድርን እዩ ነይሩ ማለት እዩ። እቶም ሽዑ ጠጠው ኢሎም ዝተቓለሱ፣ እዚ ስርዓት እዚ ምልካዊ ስርዓት እዩ፣ ዲሞክራሲያዊ ስርዓት ኣይክተክልን ኢሎም ዝተቓለሱ ሎሚ ብዙሕ ሰዓብቲ ረኺቦም ኣለዉ ማለት እዩ። ያ። ብሓቂ። ስለዚ ሕጂ እውን ከምኡ እቲ ህዝቢ፣ እቲ ተቃዋማይ እናበዝሐ ይኸይድ ኣሎ። ኣብ ውሽጢ ኤርትራ እውን ይኣቱ ኣሎ። እዚ ዝረኣናዮ ናይ 31 ጥቅምቲ ሰላማዊ ሰልፊ ኣብ ውሽጢ ኣስመራ፣ እዋ። ነቲ ቅድሚ ሕጂ ክበሃል ዝነበረ ህዝቢ ከመይ ገይሩ ሰላማዊ ሰልፊ ክገብር፣ ክቐትልዎ እንድዮም፣ ከብልዎ እንድዮም፣ ወዘተ ወዘተ ዝበሃል ዝነበረ ክስታያት ንዑ ጥሒሱ ይወጽእ እዩ። ያ። እቲ ህዝቢ ማለት እዩ። ስለዚ ክግበር ከም ዝከኣል እውን ኣመስኪሩ እዩ። እቲ ንሕና ደጋጊምና ህዝቢ ብሰላማዊ ሰልፍታት፣ ብሰላማዊ ናዕብታት ኣቢሉ ስርዓት ክቕይር ከነለዓዕሎ ዝጸናሕና፣ ሕጂ እቲ ዘርኢ ዝረኣ ኣሎ። ጽባሕ ካብኡ ዝዓበየ ዝሓየለ እቲ ስርዓት ጠጠው ከብሎ ዘይኽእል ክመጽእ ከም ዝኽእል ከኣ ኣይንጠራጠርን ኢና። ስለዚ ኩላህና ሓቢርና ናብ ውሽጢ ኣትኲርና ምስራሕ ዝብል ዝብል ለበዋ እየ ከመሓላልፍ ዝደሊ። ኣብ መወዳእታ ከዓ ንህዝቢ ኤርትራ ርሑስ ሓድሽ ዓመት፣ ናይ ፍቕሪ፣ ናይ ብልጽግና፣ ናይ ራህዋ፣ ናይ ሰላም ዓመት ክገብረልና ዘለወኒ ትምኒት ብሬድዮ ሓርነት ኣቢለ ከመሓላልፍ እፈቱ። የቐንየለይ። ታንክ ዩ፣ የቐንየልና። ዝሃብካና መብርህን እዚ ዕድል እዚ ኣጸቢቕና ነመስግን። ብኻልእ ኣጋጣሚ ክሳብ ንራኸብ ከኣ ደጊምና ደጋጊምና ርሑስ በዓል ሓድሽ ዓመት 2017፣ 18 ይቕሬታ፣ ኣብ ውፉይ ንእስነትካ ተወፍየሉ ዘለኻ በዳሂ ቃልሲ ከኣ ጻማ ርኸብ፣ የቐንየልና ብምባል ብልቢ ነመስግነካ። የቐንየልና ክቡር ኣቦ ወንበር። Thank you, thank you so much. ካብዚ ቀጺልና ክቡራን ተኸታተልቲ መደብና እምበኣር ሕጂ ሕቶ ኣለኒ ዝብል ሓደ ወናም ሓውና ዝበላ ኩልና ሕቶ ስለ ዘለና ብኣ ዜማ ከጋብዘኩም። ኣብቲ ጽንኩር እዋን፣ ኣብቲ ግዜ ገድሊ፣ ገና ብንእሱ ከይተኸለ እግሪ፣ በላዕትና ኣጽኒቱ መሲሉ ዝሓሊ፣ መታን ክጥዕመሉ ህዝባ ክፈላሊ፣ ሕዛእቱ ክኽልል ንምልኩ መትከሊ፣ ሕዛእቱ ክኽልል ንምልኩ መትከሊ። ኣነ ግን ሕቶ ኣለኒ፣ ሕቶ ኣለኒ ዘይተረኽቦ መልሲ። ኣነ ግን ሕቶ ኣለኒ፣ ሕቶ ኣለኒ ዘይተረኽቦ መልሲ። ምስጢራዊ ሰነዳት ጽንታ ናይ ጀጋኑ ኣፍካ ኣፍላም ተባሂሉ ነዊሕ ተደፊኑ። ኣብቲ ሽዑ፣ ኣብቲ ሽዑ እዋን ዝፈጠራ ነቓዕ ንጹኻት፣ ንጹኻት ቀንጺሉ ኣብ ኣነ ክሕባእ። እቲ ገርሂ ልቡ ኣበይ ኣቕሊብሉ፣ ጀጋኑ ኣጽኒቱ ብኡ ተታሊሉ። እዚ ጉዳመኛ ደም ሰብ ዝለመደ፣ ኩለን ኣርኪብላ በኹሪ ሕሳስ ልደት፣ ብዝዓበሶ ኩሉ እንዳኸሓደ፣ ሃይገር ኣጽኒትዋ ሓርዩ በብሓደ፣ ሓርዩ በብሓደ። ክቡራን ተኸታተልቲ መደብና፣ እዛ ምቅርቲ መሃሪት ዜማ ኣቋሪጸ፣ እቲ ኣርእስተ ዜና ናይ ሰልፊ ዲሞክራሲ፣ ርእሰ ኣንቀጽ ናይ ሰልፊ ዲሞክራሲ ዓመት ንዓመት እንቋዕ ኣብቅዓና ትብል ከስምዓኩም እየ። ዝለዓለ መንእሰይ ተኸል ዲሞክራሲ ሕቶና ክምለስ ሕማምና ክፍወስ ትለዓል በል ህዝበይ ናብ ቃልሲ ተበገስ ነዚ ኩሉ ሕቶ ክርከቦ መልሲ ትለዓል መንእሰይ ተኸል ዲሞክራሲ። ዓመት የቆረና። ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ብሓፈሻ ኣብ ኩሉ ካብ ሓደ ብርኪ ናይ ግዜ ናብ ካልኦት ክትሰጋገር እንከለኻ፣ ብፍላይ ከኣ ሓደ ፍሉይ ኣጋጣሚ ኣፋኒኻ ናብ መጻኢ ሓድሽ ክትሰጋገር እንከለኻ፣ ዓመት ናብ ዓመት የቆረና ምምራቕ ዝተለምደ እዩ። እዚ ብፍላይ ኣብ ግዜ ዮሃንስ መስቀል ብመሳጢ ዜማ ደቂ ኣንስትዮ ይስነዩ። እንሆ ኸኣ ዓመት 2017 ኣፋኒና 2018 ኣብ እንቕበለሉ በጺሕና እሞ ዓመት ናብ ዓመት የቆረና ንብል። ካብቶም ብናይ ዝኾነ ተጽዕኖ ካብቲ ልሙድ ኣካይድኦም ዝያዳ ዘይቅልጡፍ ወይ ዘይድንጉይ ብናቶም ናይ ዑደት ሕጊ ዝግዝኡ መስርሓት ግዜ ሓደ እዩ። ግዜ ነጻ እዩ። ኣብቲ ባህርያዊ ቦትኡ ይወግሕ፣ ይዓርብ፣ ይመውቕ፣ ይቆርር፣ ይዘንብ፣ ይጻሒ። ወዲ ሰብ ከኣ ግዜ ናብኡ ክመጽእ ከም ዘይክእል ስለ ዝርዳእ፣ ምስቲ ግዜ ዘምጽኦ ምዕባለታት ክመሳሰል ይግደድ። ስለዚ 2017ን 2018ን ምርኽኻብን ስለ ዝፈጸማ፣ 2018 እንዳበልና ክንቆጽር ዕሱባት ኢና። ነዚ ናይ ግዜ ሓያልነትና ስለ ንርዳእ ድማ፣ ሓደ ሓድሽ ምዕባለ ከጋጥመና እንከሎ፣ ግዜ ወይ ዘመን ኣምጽኦ ንብል። ግዜ ኣብ ህይወትና ፈጣሪ ተጽዕኖ ምዃኑ ስለ እንርዳእ፣ ሓደ ክፋል ግዜ ንኣብነት ዓመት ክሓልፍ እንከሎ፣ ብዛዕባ እቲ ዝመጽእ ሰናይ ትምኒት ክንገልጽን መብጽዓታት ክንኣቱን እንከለና፣ ንግዜ ዘለና ክብሪ ንምግላጽ ምህላውና ብሩህ እዩ። ኣይኮነን ዶ ንናይ ዓመት ምቅይያር፣ ንናይ ወርሒ መጀመርያ ባሕቲ እውን ትርጉም ንህቦ ኢና። እዚ ኸኣ ካልእ ንክብሪ ግዜ ዘመልክት እዩ። በዚ መሰረት፣ ኣብ ግዜ ሕጂ ዘለናዮ ናይ ክልተ ዓመታት ናይ ሓላፍነት ምርኽኻብ እንቋዕ ኣብጽሓና ኣብጽሓኩም ተተባሃልና፣ ተዘይንኢስና ኣይዓበየናን እዩ። ስለዚ፣ ርሑስ ሓድሽ ዓመት 2018 ይኹነልና። እዚ ግብራዊ ክኸውን ግና ብምምናይ ዘይኮነ፣ ትምኒትና ኣብ ምትግባር ብቑዓትን ትጉሃትን ኮይንና እንተቐሪብና ጥራሕ እውን እዩ። ከምቲ ኣብ ኩሉ ተረኽቦታት ኣድህቦናን ኣቓልቦናን ናብቲ ዝሓለፈ ዘይኮነስ፣ ናብቲ መጻኢ ዝያዳ ከማዕዱ ይግብኦ ንብል። ዓመት ሓሊፉ ሓድሽ ዓመት ክትካእ እንከሎ እውን፣ ኣብ ክንዲ ነቲ ኣብቲ ዝሓለፈ ዓመት ክንዓሞ ዝግብኣና ብዘይምዕማምና እነስቆርቁር፣ እንጠዓስን፣ ናብቲ ኣብዚ ሓድሽ ዓመት ክንዓሞ ዝግብኣና ዝያዳ ከነድህብ ይግብኣና። ናይ ዝሓለፈ ዓመት ተመክሮ ግና ክንመሃረሉን ክንውከሶን ግና ናይ ግድን እውን እዩ። ኣብ ጉዳይና ክንምለስ እንከለና፣ ኣብዛ ነፋንዋ ዘለና ዓመት 2017 ክንዓሞ ዝግብኣና፣ ከምቲ ትጽቢትና ከም ዘይዓመምና ፍሉጥ እዩ። እቲ ምኽንያታት ከኣ ገሊኡ በዓል ቤታዊ፣ ገሊኡ ከኣ ወድዓዊ እዩ። ከምኡ ስለ ዝኾነ ከኣ እዩ እሞ፣ ወጽዓ ህዝብና ዘይተወገደ ጥራሕ ዘይኮነስ፣ ትስፉው ኣንፈት እውን ክሕዝ ዘይከኣለ። ከምዚ ብምዃኑ እዩ ከኣ እዚ ኣጋጣሚ እንዳሰሓቐ ዘሕዝን ዝኸውን። ኣብ ሓድሽ ዓመት ብምብጻሕና ንሕጎስ፣ ንስሕቕ፣ ዓሚ ክንዓሞ ኢልና ዝኣመትናዮ ክንዓምም ዘይምብቃዕና ከኣ ንትክዝ። ምስዚ ኩሉ መጻኢ ምርኻብ 2018 ናብ 2019 ከምዚ ናይ ሎም ጎቦ ጫራ ዘይኮነስ፣ ምሉእ ብምሉእ ትስፉዋት ናብ እንኾነሉ ክንቅይሮ ክንጽዕት ይግብኣና። ነቲ ኣብ ሃገርና ዝረአ ዘሎ ክንዲ ትጽቢትና እኳ እንተዘይኮነ፣ ጉጅለ ህግደፍ ይድፈር ከም ዘሎ ዘመልክት ቆልዐ ጉሁድ ተቓውሞ ናብ ሃልሃልታ ክቕየር ክንጽዕት እውን ይግብኣና። ኣብዛ ነፋንዋ ዘለና ዓመት፣ ወጽዓ ህግደፍ ብትሕዝቶ ከምቲ ናይ ዝሓለፈ ነይሩ። ኣብቲ ዝርዝራቱ ከኣ ዝያዳ ገዲዱ፣ ቁጠባዊ ጸገማት ህዝብና ዝያዳ ዓሪጉ፣ ምጥፍፋኣት ላዕለዎት ሓለፍቲ ህግደፍ ከኣ ዝያዳ ሳዕሪሩን ዶብ ሰጊሩን። ጉጅለ ህግደፍ ሓድሽ ብልዕላውነት ሃገርን ሃብታን ናይ ምጥላዕ ምዕራፍ ከፊቱ። ስደት መንእሰያት እንተዘይወሲኹ ኣይነከየን። ስርዓት ህግደፍ ሃይማኖታዊ ትካላት መሳርሒኡ ክገብረን እዩ ኩሉ መሰላት ክገፍፍን ዝወጠኖ ውጥን መመሊሱ ይገድድ ኣሎ። ኤርትራውያን መንእሰያት ኣብ ስደት ዘሕልፍዎ ዘለዉ ህይወት ገና ይብእስ ኣሎ። ብኣንጻሩ፣ ናይቶም ነዚ ኩነታት ንምቕያር ናብ ራህዋን ንምስግጋር እንቃለስ ዘለና ሓይልታት ለውጢ፣ ብቑዕ ውጥን ህግደፍ ዝዓጽፍ ዓቕሚ ክንውንን ኣይከኣልናን። እቲ ዝያዳ ዘተሓሳስበና ዝግብኦ ከኣ፣ ህግደፍ ናይ ባህሪ ኮይንዎ ወጽዕኡ ኣብ ህዝብና መመሊሱ ምጽንዑ ዘይኮነ፣ ካብ ነብስና ንምጅማር ንሕና ክንገብሮ ዝግባኣና ክንገብር ዘይምብቃዕና እውን እዩ። እምበኣር ሓደስቲ ከምዚ ክንገብር ኢና በሃልቲ እኳ እንተዘይኮና፣ ሕጂ እውን ኣብዚ ፍሉይ ግዜኡ ሓልዩ ዝመጽእ ኣጋጣሚ ቃል ምእታው ቀጻልነት ምእማት ስለ ዝኾነ ቃል ክንኣቱ ግድን እዩ። ካብቲ ጎዲሉና ዘሎ ዓበይቲ ጉዳያት ሓደ ሓድነትና ኣጽኒዕና ፍልልያትና ኣመሓዲርና ክንስጉም ቃል ክንኣቱ ይግብኣና። ምኽንያቱ ከምቲ ዝነቕዐ እንቃቑሖ መጻወቲ ሃመማ ይኸውን ዝበሃል፣ ንሕና ኸኣ ሓድነትና እንተዘየረጋጊጽና መፍቶ ጉጅለ ህግደፍ ከም እንኸውን ኣይንረስዕ። ሰልፊ ዲሞክራሲ ህዝቢ ኤርትራ ነቲ ኣጋጢምዎ ዝነበረ ሓድነት ናብ ምድኻም ዝመጣጠር ተጻብኦ ሳላ ተወፋይነት ኩሎም ኣካላቱ መኪቱ ሓድነቱ ምስ ኣውሓሰ፣ ምስ ኩሎም ፖለቲካዊ ውድባት ሰልፍታትን ዘስርሕ ሰፊሕ ጽላል ንምምስራት ዘኽእል ናይ ዘተ እማመ ኣቕሪቡ ኣሎ። ነዚ እማመ ብመደብ ምሕዳስ ሰልፊ ከሰንዮ ወሲንዎ ኣሎ፣ ወጢንዎ ኣሎ። ዕማም ኣብዛ ዝኣትዋ ዘለዋ ዓመት እውን ብዘሎ ዓቕሙ ክሰርሓሉ ምዃኑ የረጋግጽ። በዚ ኣጋጣሚ ከኣ እዚ ዕማም እዚ ናይ ሓደ ውሱን መሪሕነት ወይ ሰልፊ ዕማም ስለ ዘይኮነ፣ ኣባላቱ ኮነ መሓዙት ውድባት ኣብ ምዕዋቱ ንምርብራብ ዳግማይ ቃሎም ከሕድሱ ጻውዒቱ የቕርብ። ክቡራን ተኸታተልቲ መደብና፣ እምበኣረይ እዚ ርእሰ ዓንቀጽ ምስቲ ኣቦ ወንበር ክብሎ ዝወዓለ ዝዛመድን ሓደን እዩ። ሕጂ እውን ህዝባዊ ናዕቢ ህዝባዊ ቃልሲ እዩ። ስለዚ ነዚ ህዝቢ እዚ፣ ካብ ቅድም እውን ተቓላሳይ ህዝብና መስተንክር ሰሪሑ ስለ ዝኾነ፣ ሓንቲ ዜማ ጻማኻ እዩ ህዝቢ፣ ፍረ ጻዕርኻ እዩ ህዝቢ ትብል እስኪ ሓንቲ ከጋብዘኩም። ክቡራን ተኸታተልቲ መደብና፣ ፍረ ጻዕርኻ እዩ ህዝበይ፣ መርሃዊ ያለይለይ ክብለና ጸኒሑ። ስለዚ ከምኡ ይግበረልና፣ 2018 ከምኡ ክርህወና ኸኣ ተስፋ ንገብር። ስለዚ ክቡራን ተኸታተልቲ መደብና፣ ናይ ሎሚ ናይ ትግርኛ መደብና ኣብዚ ክንዛዝም ኢና። ደጊምና ደጋጊምና ርሑስ በዓል ሓድሽ ዓመት፣ ዓመተ ጥዕና፣ ዓመተ ራህዋ፣ ዓመተ ሓርነት ይግበረልና። ሰናይ ክሳብ ዝመጽእ ቀዳም ከኣ የራኽበና። ዓላማይ ሓባር።